سمعت فولت وياهم نقوت سيخا سلك الصحبة فيسبوك تخفت صاني خا انستغرام بزي مقراص انت حت سكرول تكبر مليسكا دما بتيك توك حدا 2 ساعات غزي باخينكا كم مدقاسكاس دحري وصيتاو زبال صراحه خي صراحه تمعت تحلف ونات حنقولكا بنغو خدنز سلازغوركا بزي دما قالو خاي بتاتن تهم مشات دما حساب فرق ليتي زعدو ترقم صباح دما تمرت وي صراحه لك ازي دارغا نيما زحت منسي معلتاو تكباري ازي خفرحنا يزغبا سوشيال ميديا بزحز وان عبي كرايسيس يكون جو برغ سوشيال ميديا تقامي مزحتنا غن اب كند نتقبلو سوشيال ميديا معنا تقملنا زل ازي اما حبرسبنا عبي حمامنا خوني نزل كل سبب اب غزا اب دغه اب تاكسي اب سراح اب شا ساعات اب مسح ساعات كوتاس اب نايغر غوزو خيترفه اب موبايل سكرين مسفتتاي بزيبنو اب تيك توك اب فيسبوك يوتيوب اتيو سكرول نا غبر يزوال مسبكو فيلكا طعم وقعي دارغا قوريخ باليكار كلنا موبايل يزاتو ازي عبي صقم كوين الله استخرتنا خبتاتن عرس امنتنا خشرشر زغبر حما ولفي سلازي ترغم زيبلو سكرول مغبار كتقارص تدليكم ازي فيديو نعخم ابز فيديو ناي سوشيال ميديا ولفخم مسبار حموش تقللت مخرتات كحبروكم بزي دما قلوكم مليسكم تروخو كمون افرحكم زياده افريت تكونوا تخول تناي مجمريا ستيب قليل ناي سلكا سيتين قيرو تناي مجمريا سغمتي موبايل كازيت سحب مغباري سوشيال ميديا غزاو ني حاسس دساس لزبناي بفقرو ወይ بولف متقع زلنا سلازي زولفي المغداف از دستا زب ናብ ስቃይ ክንቀይሮ ኣለና ማለቱ ነዚ ደስታ ዝህብ ነገር ናብ ደስ ዘይብልና ስልቻው ነገር ክንቀይሮ ኣለና ናይ ስልክኻ ስክሪን ግሬይ ስኬል ወይ ብላክ ኤንድ ዋይት ክበሮ እዚ ንምግባር ሴቲንግ ታቱ ካብኡ አክሰሲቢሊቲ ታቱ ካብኡ ግሬይ ስኬል እዚ ንስልክኻ ዘይስሕብ ለስ ኢንተረስቲንግ ወይ ከዓ ሰልቻው ቺዝ ገባ ግሬይ ስኬል انت تعطو موبايل كان تري اموغن كلر زيبلون انت خوينو اسلچاو يزخو اذا قد ما حز خم ترخو زنبركا دستا يتركب يقبرك كومدما ناي كلهم ابكا نوتيفيكيشنز اوف كور ازم تقصكم سيتينجز بتعمي مسلاتن منادرتن كون يخلي ግን ግድም ክትገብሮ መለካ ካብ ዓይን ዝገለለ ካብ ልብ ገለለ ስልክኻ ኣብ ጎንኻ ስለተቀመጠ ጥራሕ ብዙሕ ግዜ ከሐሰብካ ኢኻ ትስሕቦ ወይ ትሕዞ ስለዚ ካብ ኣብ ካልእ ክፍለ ቅምጦ ኣብ ድረወር እትቦ ወይ ሕባዮ ተወሳኺ ንግሆ ካብ ምድቃስካ ምስተበራበርካ ሞባይልካ ናብ መሓዝ ተኣቱ እንትኮይንካ እዚ ንምግዳፍ ሞባይልካ ምሸት ትድቅስ ካባ ኻርሒካ ያደቅስ ወይ ኣብ ካልእ ክፍሊ ኣቕምጥካያ ደቅስ ናብነት ኣነ ዕው ስራሕ ክሰርሕ ወይ ብዕምቆት ከንብብ እንተደልየ ስማርት ስልኪ ኣብ ገዛ ገዲፈያ ይኽእል ኣብ ክንዳ ጢንጥን ስልኪ ሒዘ ይወፅእ ምስኻውን ጽቡቕን ጽፉፍን ስራሕ ብትኹረት ክሰርሕ ኣብ ትደልየሉ ግዜ ሞባይልካ ኣብ ገዛ ገዲፍካያ ናብ ትሰርሐሉ ቦታ ኺድ ስልኪ ዘለየካ እንተኮይኑ ድማ ጢንጥን ስልኪ ገዚእኻ ንሳሕ ሒዝካ ኺድ ልምድኻ ብኻሊእ ቀይሮ መጀመርያ መዓዝ እዚ ነገር ከም ትገብሮ ፍለጥ ንኣብነት ብዙሕ ግዜ ኣነ ማሕበራዊ ሚድያ ዝኣቱ ኢነርጀይ ትሕሳብ ዝኾነሉ እዋን ኣብ ገዛ ምስድራይ ተተኮራርየ ከበድቲ ስራሕቲ እንተሃልዮም እሞ ክሰርሖም ተዘይክኢለ ናብ ሶሻል ሚድያ ኣቱ ካብኡ ንሰዓታት ብዘይ ምቁራፅ ስክሮል ይገብር ስለዚ ነገር መዓዝ ከም ትገብሮ ፈለጥ እሞ ድሓር እዚ ልምዲ ብኻሊእ ዘሐጉስን ኢነርጂ ዝህብን ልምዲ ቀይሮ ንኣብነት ንግሆ ካብ ምድቃስካ እንትስእ ኣብ ክንዲ ተሰሲእኻ ናብ ሶሻል ሚድያ ምእታው ክሐጉሰካን ከናቕሑኻን ዝኽእሉ ሙዚቃ ምኽፋት ቀትረ ብምሳሕ ሰዓት እንተኮይኑ እውን ሙዚቃ ምስቕሳዕ ምስማዕ ምስቕሳዕ ትኽእል ኣብ ክንዲ ናብ ሶሻል ሚድያ ተኣቱ ሙዚቃ ከፊትካ ሲስመል ስክሮል ምግባር ንምግዳፍ እቲ ቀሊል መንገዲ ሞባይልካ ዘርስዖኻ ስራሕታት ምስራሕ እዩ ምንባብ ክኾን ይኽእል ስፖርት ምስራሕ ምስ ዕረትካ ግዜ ምሕላፍ መፅሓፍ ኮታስ ንዓኻ ዝኾኑ ካልኦት ብዙሓት ነገራት ክትምኩር ትኽእል ንምንታይ ኣብ ስልክኻ ብዙሕ ግዜ ከም ተባኽን ፍለጥ ካልእ ክትምልሶ ዘለካ ሕቶ ንምንታይ ኢኻ ስክሮል ንምግባር ግዜኻ ተባኽን ዓርስኻ ኣብ ስክሮል ምግባር ንምንታይ ከም ትረኽቦ ብደንቢ ክትግምግም ኣለካ ንምንታይ ናብ ስልክኻ ትኸይድ እዚ ምስ ትርዳእ ካብ ወልፍኻ ንምንጋፍ እቲ ናይ መጀመርያ ስጉምቲ ክትስጉም ትኽእል መብዛሕትኡ ግዜ ካብ ዝኾነ ነገር ክነምልጥ ስነንደሊ ከም ዝኾነ እየ ተዓዚብ ኮነና ኢና ኣእምሮና ንሰልብ ወይ ዲስትራክት ንገብር ካብ ሓላፍነትካ ንምምላጥ ካብ ፀገማትካ ንምህዳም ሶሻል ሚድያ ዓርስና ብምድንዛዝ
ናብ ካልእ ዓለም ክነምልጥ መንገዲ ካብ ዓርስና ወፃኢ ኣብ ዝኾነ ነገር ክነትኩር ገይሩ በዚ ድማ ብዛዕባ ሓላፍነትናን ፀገማትናን ክንርስዕ ንኽእል ኣብዚ ንዓርስኻ ትሓቶ ዝግባእ ሕቶ ኣሎ ካብ ምንታይ ኢኻ ትሃድም ዘለኻ ግንዛቤ ምህላውን ኣብ ኩሉ ኩነታት ምንባር ምልምማድ እዚ ኣብ ሂወት ዓብይ ንምዃን እቲ ዝዓበየ ክህልወካ ዘለዎ ክእለት እዩ ኣብ ሂወትካ ዝያዳ ግንዛቤ ብዝሃለወካ መጠን ኣብ ሕድሕድ መዓልታዊ ሂወትካ ዝያዳ ህልውን ንቑሕን ኢኻ ትኸውን ኣብ ግንዛቤ እንተኮይንካ እዚ ብተደጋጋሚ ስክሮል ዝገብሮ ዘለኹ ጠቃሚ ነገር ኣይኮነን ጠጠው ኣቢለ ኣብ ክንዱ ዝጠቅም ነገር ክሰርሓለን ኢኻ ትብል ሂወተይ ዘመሓየሸለይ ዘፅበቐለይ ነገር ክሰርሓለ ስለዚ ዳይ ናብ ስራሕ ኢኻ ትብል ነቂሕኻ ናይ ሂወትካ ተዓዛቢ ኹን እሞንኒ እዞም ምኽርታት ኣብ ተግባር እንተውዒልኩሞም ናይ ስልክኹም ወልፊ ተሽንፍዎ ኢኹም ናይ መጀመርታ ስጉምቲ ጥራሕ ሰጉሙ ስልክኻ ብኣግባቡ ከመይ ከም ትጥቀመላ ምፍላጥ ሓደ ካብቶም ኣብ ሂወት ብጣዕሚ ወሰንቲ ክእለታት እዩ ብኸመይ ወልፊ ሶሻል ሚድያ ጠጠው ነብል ናታትኩም ኤክስፒሪየንስ ወይ ልምዲ እንታይ ከም ዝሓገዘኩም ኣብ ኮመንት ፃሓፉለይ ሕድሕድና ሸር ንገባበር ዘኩሩ ሶሻል ሚድያ ኣሉታውን ኣወንታውን ጎንታት ዘለውዎ መስርሕ ደኣ እምበር ሰይጣናዊ ተግባር ኣይኮነን ኣሉታን ኣወንታን እዩ ሒዙ ዝመፅእ እቲ ኣወንታ ሓቂፍና ካብቲ ነገቲቭ ዓርስና ክንሕሉ ክንምኩር ኣለና ትኩረትካን ቀልብኻን ከመይ ከም እትሕልፎ ናይ ምቁፃር ሓላፍነት ኣለካ ምክንያቱ ሶሻል ሚድያ ኣዛዚኻ ኣይኮነን እዚ ግበር ከም ዝግበር ክብለካ ይኽእል እቲ ጠቕላላ ኣዛዚ በዓልካ ኢኻ ግዜኻ ብኸመይ ከም እትሕልፎን ቀልብኻ ኣበይ ክትሕልፎ ከም ዘለካን ንዓርስኻ ትእዝዝ ትኽእል ንስኻ ኢኻ ናይ ሂወትካ ኣዛዚ እዚ ግበር ሰላም ከተስፍን ተደሊኻ መጨረሻ ምምሕያሽ ክተቋርፅ ተኣሚን